ግዚያው ምምሕዳር ትግራይ አቅምታቱ አዋዲዱ በመሰረት ምምሕ ፕሪቶሪያ ዝተዋሃቦ ልኡኽ ንኸየፈጽም መሪሕነት ህወሓት ዝተዋደደ ጸለምን ምጥቃዓትን ከብጽሓሉ ከም ዝጸንሐ አፍሊጡ ርእሰ ምምሕዳር እቲ ግዚያው ምምሕዳር ኣቶ ጌታቸው ረዳ ብሰንክቲ ውድብ ዝፈጥሮም ተደጋገምቲ ኣኼባታትን ብታሕትወት መሓውራቱ ቢሉ ዝዝርግሖም ጸለመታትን ሙሉእ ትኩረቱ ኣብ ዝጠልቡ ምምላስ ተመዛበልትን ምኽባር ግዛኣታዊ ሓድነት እቲ ክልልን ከይከውን ከም ዘዕንቀፍዎ ከሲሱ ኣብዚ ሕጂ እዋን ኣብ መንጎ ብኣቦ እምበር ህወሓት ደብረጽዮን ገብረ ሚካኤል ዝመርሖ ሰልፊ ህወሓትን ገለ ኣመራርሓ ኣቶ ጌታቸው ረዳን ኣብ ዝተፈላለዩ ፖለቲካዊ ጉዳያትን ምስ ማእከላይ መንግስቲ ብዛዕባ ክህልዎም ዝግባእ ምስራሓት ርክብን ቁሉዕ ፍልሊ ከም ዘሎ ኣቃሊዖም ጌታቸው ረዳ ትማሊ ንክልላዊ ቴሌቭዥን ድምፂ ወያነ ትግራይ ኣብ ዝሃቦ ፍሉይ ቃለ መጠይቕ ብሰንኪ ኣብ መሬት ዘሎ ነገራት ዘይምቅዳው ኣብ ውሽጥና ብዝነበረ ፖለቲካዊ ውጥጥ ሓደ ዝጀመሮ ምንቅስቃስ ሓደ ሽም ስለ ዘውፅኣሉ እቲ ኣስታት ክልተ ዓመታት ዘቁፀረ ምምሕዳሮ ክሰርሖም ዘይከኣለ ብርክት ዝበሉ ምምሕዳራውን ፖለቲካውን ጉዳያት ከም ዘለዎ ኣመልኪቱ ኣብ ዙርያ ስምምዕ ፕሪቶሪያ ሕጋውነት ህወሓትን እቲ ውድብ ከካይዶ ዝህቅን ዘሎ ጉባኤን ካልኦት ጉዳያትን እውን ሰፋሕቲ ፍልልያት ተፈጢሮም ከም ዘለዎ ኣነፂሮም ኣብ ትግራይ ንክልተ ዓመታት ዝተኻየደ ድማ ኩናት ሓድሕድ ድሕርቲ ኣብ መንጎ ማእከላይ መንግስትን ወከልቲ መሪሕነት ህወሓትን ኣብ ደቡብ ኣፍሪካዊት ከተማ ፕሪቶሪያ ዝተፈረመ ስምምዕ ዘላቂ ምቁራፅ ተፃቦታት ጠጠው ከም ዝበለ ዝፍለጥ እዮም እዚ መራሕቲ ትግራይ ናብ ከተማ ብምምላስ ሰላማዊ ዲፕሎማስያዊ ቃልሲ ከካይዶ ዕድል ከም ዝሃቦም ኣቶ ጌታቸው ተዛሪቦም እቲ ስምምዕ ነቲ ኩናት ስዒቡ ኣብ ትግራይ ሙሉእ ብምሉእ ተቋሪፆም ዝነበሩ ማሕበራዊ ኣገልግሎታት ናብ ንቡር ክምለሱ ምፍታሕ ዕጥቂ ሓይልታት ትግራይ ክፍጸም ምምላስ ተመዛበልቲ ክፍጸም ሰራዊት ምክልኻል ንርእሰ ከተማታት ክልል ክቆፃፀር ከምኡ እውን መራሕቲ ትግራይ ንርእሶም ዝተመርፀ መንግስቲ ኢሎም ከይፅውዑን ግዜያዊ መንግስቲ ክምስረት ከም ዝኾነን ዝጠቅስ እዩ ህወሓት ሕጋዊ ኢሉ ዝፅውዖ ኣብ ትግራይ ዝተኻየደ ክልላዊ ምርጫ ሓደ ካብቶም ነቲ ኣብ መንጎ ክልቲኦም ወገናት ዝነበረ ውጥጥ ናብ ጎንፂ ከምርሕ ዝገበረ ክስተት ከም ዝኾነ ይዝከር ጌታቸው ረዳ ንገዛ ሰልፊ ትክልል ዝኾነ ህወሓት ወኪሎም ነቲ ስምምዕ ካብ ዝፈረሙ ልኡኻት ኮይኖም ኣብዚ እዋን መንግስቲ ዘፍርስ ስምምዕ ፈሪምካ መጺኻ ተባሂሎም ብላዕለዎት መራሕቲ ትውድብ ኣብ ኣኼባታት ይንቀፍ ከም ዘሎ ተዛሪቦም ሕጂ መንግስቲ ኣፍሪሶም መጺኦም ኢና ንበሃል ሽዑ መንግስቲ ኣይኮነን ሙሉእ ትግራይ ኣብ ትሕቲ ሰራዊት ፌደራል ክትኣቱ ኢድኩም ሃብዩ ነይሩ እቲ ጉዳይ ሽዑ ኣብ ወንበር ህወሓት ሎሚ ክትፍርሙ እንተዘይክኢልኩም ናብ በረኻ ንወፅእ ኣለና ኢሉኒ ድማ ይብል እዚ ኣብ ውሽጢ ህወሓት ነቲ ስምምዕ ዘይተቐበሉ ላዕለዎት መራሕቲ ከም ዘለዉ ዘመላኽትን ነቲ ስምምዕ ከም ፖለቲካዊ ስዕረ ዝቆፅርዎ ከም ዘለውን ድማ ኣመልኪቱ ኣቶ ጌታቸው ቀጺሉ መንግስቲ ኣፍሪሶም መጺኦም ዝብል ዘረባ ኣሎም ሽዑ መንግስቲ ኣይኮነን ዝፈርስ ነይሩ ህዝቢ ከም ህዝቢ እዩ ዝጠፍእ ነይሩ ክብል ኣምሪሩ ዝተዛረበ ኮይኖም እቲ ኩናት ደው ክብል ብምኽኣሉ ዝተጠቕመ ህዝቢ ከም ዘሎ ኣመልኪቶም እቲ ስምምዕ ናብ ከተማ ክንምለስን ናይ ዲፕሎማሲ ቃልስና ብሰላማዊ መንገዲ ንገብረሉ ዕድል ስለ ዝተረኸበ ኢና ተቐቢልናዮም መንግስቲ ኮፍርሱ ኣይነበሮምን ናብ ዝብል ድምዳመ ዝኣቱ ኣመራርሓ እንተሃልዩ ግን እቲ ስምምዕ ካብ ልቡ ኣይተቐበሎን ነይሩ ካብ ምባል ካልእ ኣማራፂ የለን ብምባል ነቒፎም ንሱ ወሲኹ ፕሪቶሪያ ኣብ ዝፍረመሉ ሰዓት ኣብ ምንታይ ዓይነት ፀበባ ከምዝነበርና ይዝክር እየን ሕጂ ድሕሪ ሓደ ዓመትን 8 ወርሕን እንተዘይተፈሪሙ ኣብ ሓደጋ ንወድቕ ኣለና ዝብል ዝነበረ መንግስቲ ከተፍርሱ ልኡኸ ይሃብናኩምን ጌጋ እዩ ነይሩ ክብለካ እንከሎ ኣይተቐበሎን ነይሩ እዩ ዘብለካ ክብል ተዛሪቦም እዚ ድማ ኣብ ሙሉእ ትግባረ እቲ ስምምዕ ዝጠልቦ መደባትን ኣሰራርሓትን ፀገም ይፈጥር ከም ዘሎ ገሊፆም ብመሰረት ስምምዕ ፕሪቶሪያ ግዛኣታዊ ምሕደራ ትግራይ ቅድሚ እቲ ኩናት ናብ ዝነበሮ ኩነታት ክምለስ ነቲ ኩናት ስዒቡ ናብቲ ክልል ዝኣተዎ ሓይልታት ኣምሓራን ሰራዊት ኤርትራን ካብ ዝሓዝዎም ከባቢታት ክወፁን እቶም ዝለዓሉ ሕቶታት ብሕገ መንግስቲ እቲ ሃገር ክፍትሑን ምዃኖም እዩ ዝግለጽ ኣብዚ ቀረባ ኣዋርሕ
ኣብቶም ብሓይልታት ኣምሓራ ዝተጎበጡ ከባቢታት ደቡብን ሰሜን ምዕራብን ዝነበሩ ዘይሕጋዊ ዝተባህሉ ምምሕዳራት ኣምሓራ ክፈርሱም ዕጡቋት ዕጥቂ ክፈትሑን ተመዛበልቲ እቶም ከባቢታት ክምለሱን ከምዝጀመሮም ምምሕዳር ትግራይን ማእከላይ መንግስትን ይገልጽኦም። እንተኾነ ሕጂ እውን ሰራዊት ኤርትራ ኣብ ገለ ከባቢታት እቲ ክልል ከምዘይወፀን እቶም ብብዝሒ ካብ ምዕራብ ትግራይ ተመዛቢሎም ኣብ ከተማታት መቐለ፣ ሽረ፣ ኣክሱምን ዓድግራትን ኣብ ዝርከቡ ግዜዊ መዕቆቢ ማእከላ ዝርከቡ ተመዛበልቲ ዘይምምላሶም ኣብ ልዕሊ እቲ ምምሕዳር ሕቶታት ከልዕል ከም ዝፀንሐ ዝፍለጥ እዮም። ቀንዲ ዕማም እቲ ግዜዊ ምምሕዳር ምምላስ ተመዛበልቲ ክኸውን እናተጎብኦ ግን ብሰንኪ ኣብ ውሽጢ መራሕቲ ትግራይ ዘጋጥም ዘሎ ቁርቁስ ትኩረት ገይሩ ክሰርሕ ከም ዘይከኣለ ኣቶ ጌታቸው ተዛሪቦም። ምምላስ ተመዛበልቲ ቀጻሊ ጸገም ድሕነትን ጸጥታን ብዘይፈጥር ሕውነት ብዘቐጽል ልዕሊ ኩሉ ግን ንሰላም ትኩረት ጌርና ብሰላማዊ መንገዲ ዝምለሱሉ ኩነታት ንምፍጣር ሰፊሕ ፖለቲካዊ ስራሕ ይሓትት እዮም። እዚ ግን ብዝተፈላለዩ ምኽንያታት ከይተሰርሐ እዩ ጸኒሑ ኢሎም። ስምምዕ ፕሪቶርያ ክሳብ ምርጫ ዝካየድ ንትግራይ ዘመሓደር ግዜያዊ መንግስቲ ከም ዝምስረት መምርሒ ዝህብ ብምዃኖም ቀዳማይ ሚኒስትር ኣብዪ ኣሕመድ ብ23 መጋቢት 2023 ኣቶ ጌታቸው ረዳ ርእሰ ምምሕዳር ግዜያዊ ምምሕዳር ትግራይ ገይሩ ከም ዝሸሞ ይዝከር። ኣብቲ ግዜ ኣብ መንጎ መራሕቲ ህወሓት ዝተፈጥረ ውሽጣዊ ውጥጥ ምስረታት ግዜያዊ ምምሕዳር ነዊሕ ግዜ ክወስድ ምኽንያት ከም ዝኾኖ ይግለጽ ነይሮም። ኣቶ ጌታቸው ረዳ ነቲ ግዜያዊ ምምሕዳር ክመርሕ ብቀዳማይ ሚኒስትር ኣብዪ ኣሕመድ ዝተዋህበ ሓላፍነት ኣብ ዝተቐበለሉ ቅድሚ ሓደ መዓልቲ ግን ኣብ ትግራይ ኣብ ልዕሊኡ ዘነጻጸሩ ጸለመታት ይፍጸም ከም ዝነበረን ባዕሉ ዝመረጾ ካቢነ ሒዙ ክቕጽል ዘኽእሎ ዕድል ከም ዘይረኸበን ገሊጾም። ሽዑ ኣብ ውሽጢ ኣመራርሓ ዘለዎ እናፈለጥዎ ዝተጻሕፈ ጽሑፍ ኣሎ። ብሓንቲ መዓልቲ ድማ ካብ ጅግና ናብ ባንዳ ወሪደን፣ እዚ ጽሑፍ ገዛ ንገዛ ወሪዶ ጐስጓስ ተጀሚሩ ብምባል ብጽሕፈት ህወሓት ብዝመርሑ ሰባትን ኣብ ውሽጢ ብዝርከቡ ኣመራርሓን ዝፈልጥዎ መጥቃዕቲ ከም ዝመጾ ገሊጾም። ስለዚ እቲ ግዜያዊ ምምሕዳር ካብ ካቢና ሓሊፉ ክሳብ ታሕቲ ክህልዎ ዝኽእል ምንቅስቓስ ካብ መጀመርታኡ ብሽግር ዝተበትበተ እዩ። ባንዳ ኮይኑሎ ዝብል ብዙሕ ተሰሪሑሎም ናይ ክሕደት ወረቐት ተባሂሉ ናብ ሓድሕድ ወረዳታት ክብተን ተገይሩ ዝብል ኣቶ ጌታቸው እዞም ጎስጓሳት እቲ ግዜያዊ ምምሕዳር ስርሑ ንኸይሰርሕ ትኩረቱ ዝተመዛበሉ ሰባት ኣብ ምምላስን ካልኦት ማሕበረ ቁጥባዊ ኩነታት እቲ ክልል ክምለስ ኣብ ምግባርን ክገብር ከም ዘይከኣለ ገሊጾም። ኣቶ ጌታቸው ረዳ ብተመሳሳሊ ኣብ ዝሓለፈ ዓመት መስከረም 2023 ኣብ ዝሃቦ መግለጺ እቲ ግዜያዊ ምምሕዳር ኣብ ዞባታትን ወረዳታትን እግሩ ከም ዘይተኸለ ብምሕባር ንግዜያዊ ምምሕዳር ትግራይ ቅቡል ዘይምግባር ዋላ ኣብ ገለ መሪሕነት ከም ዝረአ ኣግሂዱ ነይሩ። ብመሰረቱ ግዜያዊ ምምሕዳር ትግራይ ከይቆመ ንነዊሕ ግዜ ዝጸንሐሉ ምኽንያት እውን ኣብ ፕሪቶርያ ዝተፈጸመ ውዕል ሓደጋ እዮም። ክፍረም ኣይነበሮን ዝብል ከም ዝነበረ ብምዝኽኻር ወረዳታት ንባዕለን ኣካል እቲ ግዜያዊ ምምሕዳር ገይረን ከይቆጽራ ብዝተወደበ መንገዲ ምንቅስቓስ ከም ዝግበር ዘሎ እውን ብግልጺ ተዛሪቦም። ኣብቲ ሓራ ዝወፀ ከባቢታት ኩሎም ወረዳታት ዓቕሞም ዝፈቐደ ይሰርሕኦም ልቦም መሊኦም ምስ ግዜያዊ ምምሕዳር ክንስርሕና ዝብሉሉ ኩነታት ከይፍጠር ግን ገሊኦም በልጺጎም ይበሃል። ኣብ ገሊኡ ኣብ ውሽጢ ህወሓት ዝበቆለ ይሁዳ እዮም ዝብሎ ጽሑፋት ክብተን ከም ዝተገብረ ከሲሶም። ኣነ ዋላ ሓደ ካቢነ ኣባላታ የምጻኹን ምክትል ፕረዚደንት ቁጽሩ ብዙሕ ገሊኡ ይሰርሕ ገሊኡ ኣይሰርሕን ቤት ጽሕፈት ፕረዚደንት ዘይፈልጦም ደሞ ዝቕበሉ ብዓሰርተታት ዝቝጽሩ ሰባት ኣለውን ብኣገባብ ቀልጢፈ ክሰርሖም ዝግብኡኒ ነገራት ኣብ ምስራሕ ግን ድኽመት ነይሩኒ ኢለ ይወስድ ብምባል ንነብሱ ነቒፉም። ከም መራሒ ዝሰርሕን ዘይሰርሕን ገምጊምካ ክላዓል ዘለዎ ክላዓል ኣለዎ ንሱ ካብ ምግባር ንድሕሪታይ ንብል ንድሕር ምባል ካብዚ ብዝሰገረ እቲ ግዜያዊ ምምሕዳር ከም ኣብያተ ፍርዲ ዝበላ ናጻ ትካላት ፍትሕ ንምፍጣር ዝሸሞም ሰባት ግድያት ንቐፌታን ምፍርርሓን ከም ዝኾኑ ኣመልኪቶም። ኣብዚ እዋን ኣብ ትግራይ ሰፊሕ ጸገም ኩነታት ጸጥታን ድሕነትን ከም ዘሎ ብተደጋጋሚ ክግለጽ ጸኒሕሎም።
እዚ እቶም ኣብቲ ክልል ዝፍፀሙ ዘለዎ ዝተፈላለዩ ገበናጭውያ ዘይሕጋዊ ምስግጋር ሰባት ስርቂ ማዕድናትን ካልኦት ፀጋታትን ከም ዝኾነ ላዕለዎት ሓለፍቲ እቲ ግዜዊ ምምሕዳር ክጠቕስዎ ተራእዩ እዮም። ምክትል ፕረዚደንትን ሰክሬታርያት ካቢነት ሰላምን ፀጥታን ጀነራል ታደሰ ወረደ ኣብዝሓለፈ ሰሙን ኣብዝሃቦ መግለፂ ኣብቲ ክልል ዝርአ ኩሉ ሜድያዊ ፀገም ፀጥታ ንምፍታሕን ብቐንዱ ልዕልና ሓጊ ንምርግጋፅን ስጉምቲ ምውሳድ ከም ዝተጀመረ ተዛሪቡ ነይሮም። ነዚ ጉዳይ ዘሰላስል ካብ ኣካላት ፀጥታን ሕግን ዝተዋፀአ ሓይሊ ዕማም ከም ዝቆመ ብምሕባር እቲ ንፁሩን ዝርዝራዊ ሓበሬታን በቲ ሓይሊ ቢሎ ኣድላይኡ ኣብ ዝተባህለሉ ግዜ ክግለፅ ምዃኑ ድማ ተዛሪቦም። አቶ ጌታቸው ረዳ አብቱ ዘሃቦ ቃለ መጠይቅ ነዞም ፀገማ ዘለዓለ ኮይኑ ዘስካሕክሕ ዘይሕጋዊ ዝውውር ሰባት ጭውያን ፀታዊ ዓመፅን ደቂ ኣንስትዮ ስርቂ ማዓድን ወርቂ ይፍፀም ከም ዘሎ ብመፅናዕቲ ተረጋጊፂኡ ክብል ጠቂሶም። ኣብ ማዓድን ወርቂ ዜጋታት ወፃኢ ኣለዎ ናይጀርያ፣ ሴኔጋል፣ ቻይና እዚኦም ሳይናይድ ሜርኩር ዝበሉ ኬሚካላት ይጥቀሙ። ጤነ በጊዕ በዚ ኬሚካል ይረግፉ ኣለዋ። ፍግረ መሬት ብርሰት ኣግራብ ይካየዱ ኣለዉ። ህዝብን መንግስትን ግን ካብዚ ዝረኽቦ ገንዘብ የለን ኢሉ እዚ ብሰንኪ ዞም ፀገማት ዝበፅሕ ዘሎ ብርሰትን ቅሉላውን ኮነ ኣብዞም ተግባራት ተራ ኣለዎም ብዛዕባ ዝበሃሉ ጥርጥራ ዝተዋህበ ወግዓዊ ሓበሬታ ግን ክሳብ ሕጂ የለን። ኣብዚ ሕጂ እዋን ገለ ሸነኽ ላዕለዋይ መሪሕነት ህወሓት ጉባኤ ኣብ ምክያድ ገሊኡ ድማ ክማልኡ ዝግቦም ሕጋዊ ኣሰራርሓታት ከይተማልኡ እንከለዎ ክካየድ የብሉን ዝብል መርገፂ ብዘለዎም ኣባላቱ ተገሚዑ ኣብ ቅሉላዊው ዝርከብ። እዚ ኣብ ሓያል ምክፍፋልን ምጥቕቓዕን ላዕለዎት መሪሕነት ተሸሚሙ ከም ዘሎ ዝዝረበሉ ህወሓት ነቲ ብቦርድ ምርጫ ቅድሚ ምምዝጋቡ ከካይዶ ኣይክልን ዝበሃል ዘሎ ጉባኤኡ ንምስላጥ ኣብ ምድላው ከም ዘሎ ግን ዝፍለጥ እዮም። ዕላማ ናይቲ ምድላዋ ዝግበረሉ ዘሎ ጉባኤ ብዝተጎጀሉ ላዕለዎት መራሕቲ ተጨዊ ዝበለ ኮሚሽን ቁፅፅር ትውደብ ኣባላቱ ካብ ኣሰናዳይት ኮሚቴ ከም ዝሰሓበ ኣብ መግለፂኡ ወግዓዊ ገይሩኦም። እቲ ውድብ ክሳብ ሕጂ ኣብ ዘካየዶም ኣኼባታት ወሳነ ኣጀንዳ ህዝቢ ትግራይ ርኢናሉ ይንፈልጥን ናይ ስልጣን ቁርቁስኡ መን ስለምንታይ ናብ ዝደየበን ኣየናይ ኣጋጣሚ ተጠቒምካ ክወርድ ይኽእል ኣብ ዝብሉ ቁርቁሳት ተሸሚሙ ከም ዘለውን ኣቶ ጌታቸው ገሊፆም። ሕጂ መሰረታዊ ሕማቕ እቲ ሰልፊ ስልጣን ከም ዝኾነ ብምሕባር ንዚ ብዝተኣሳሰር እቲ ዝነበረካ ከተቐፅል ናይ ምድላይ ኣብ ስልጣን እንከለኻ ንዝፈፀምካዮ ንኸይትሕተት ወል ንምግባር ኩሉ ይራባረብ እዩ ብምባል ዝሓደጎ ስልጣን ከምልስ ዝሕደገኒ ዝብሎ ድማ ፀግዕ ከትሕዝ ምርብራብ ይግበር ኣሎ ክብል ከሲሱም። ካብዚ ብዝሰገረ እቲ ጉባኤ ኣብ ውሽጢ እቲ መሪሕነቱ ዘለዎ ፖለቲካዊ ሕመቓ ዝዕረየሉ ክኸውን ኣለዎ ዝብል እምነት ከም ዘለዎ ዝዛረብ ኣቶ ጌታቸው እቲ ውድብ ነዚ እዋን ዝጠልቦ ሓሳባት ሒዙ ይመፅእ ከምዘየሎ ነቒፎም። ሓሳብ ኣብ ዘይብሉ ዝግበር ጉባኤ እቲ ዝምረፅ ሓይሊ ኣብ ምንታይ ተመስሪት እዩ ንትግራይ ክምርሓን እተን ዝተረፋ ናይ ፕሪቶርያ ዘይተፈፀማ ከፈፅምን ዝኽእል ክብልን ከሎም መራሕቲ ህወሓት ውድብ ክትድሕን ኣለዋ ኣብ ዝብል ክትዕ ተፀሚዶም ከም ዘለዎ ገሊፆም። ኩሉ ብውሽጢ ውሽጢኡ ዝኸይድ ዘሎ ስለዚ እንጥዕሉ ጉባኤ ኣይክኸውንን ይኽኣ ይብል። ኣብ ዝሓለፈ ሰሙን ቀዳማይ ሚኒስትር ኣብዪ ኣሕመድ ኣብ ትግራይ ንክልተ ዓመታት ድሕሪ ዝተኻየደ ኩናት ሕጋዊ ሰብነቱ ዝተሰረዘ ህወሓት ቦርድ ምርጫ እንተዘይመዝጊብዎ ኣብ ሃገራዊ ምርጫን ፖለቲካዊ መድረኻትን ክሳተፍ ከም ዘይክእልን እቲ ሰልፊ ሰላምን ሕጋዊ መንገድን ተኸቲሎ ኣብ ቦርድ ምርጫ ክምዝገብ ከም ዘለዎን ኣተሓሳሲቡ ምንባሩ ዝፍለጥ እዮም። ህወሓት ኣብ ውሽጢ 2-3 ሰሙን ካብኡ ትፅቢ ዝግበሩ ሰነዳት ኣማሊኦም ናብ ቦርድ ምርጫ ብምኻድ ብሕጋዊ መንገዲ ተመዝጊቦ ወይ ሕጋዊ ፍቓድ ክምለስ ብምግባርዮ ጉባኤ ክካይድ ዘለዎ ድማ ይብል። ይኹን እምበር ህወሓት እቲ ብፖለቲካ ውሳነ ዝሰኣኖ ሕጋዊ ሰብነት ንኽምለስ እምበር ከም ብሓዱሽ ንኽምዝገብ ከም ዘይደሊ ውሃቢ ቃል እቲ ሰልፊ ኣቶ ኣማኒኤል ኣሰፋ ንቢቢሲ ገሊጹ ነይሮም። ባይቶ ወከልቲ ህዝቢ ኢትዮጵያ ብ4 ሰነ 2024 ካብ ሕጋውን ሰላማውን ፖለቲካዊ ምንቅስቓስ ወፃኢ ክንቀሳቀሱ
ዝጸንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ድንጋገ ዝሓዘ መማሓየሺ ኣዋጅ ከም ዘጽደቐ ዝዝከር እዩ። በዚ መሰረት ድማ ህወሓት ሕጋዊ መስርሕ ተጠቒሙ ዝተረፍዎ ጉዳያት ኣማሊኡ ብሕጋዊ መንገዲ ጉባኤ ክካይድ ትፅቢት ከም ዝግበር ኣብዪ ገሊጹ እዩ። እንተኾነ ኣብ ውሽጢ ህወሓት ፍቓድ ኣየድናን ጉባኤ ክንካይድ ኢና ዝብሉ ውልቀ ሰባት ከም ዘለዉ ብምምልካት ሳዕቤናቱ እቲ ግዜዊ ምምሕዳር ምስ ማእከላይ መንግስቲ ዝጀመሮም ርክባት ክሳብ ምቁራፅ ክበፅሕ ከም ዝኽእል ኣእንፊቱ። እቲ ኣዋጅ ዝምልከት ምስ ፌደራል መንግስቲ እንገብሮ ልዝብ ንቐፅል ኣብ ዝብል ኢና ተሰማሚዕና። ካልእ ኣየድልን ካብ ሕጊ ወፃኢ ዝኾነ ነገር ትገብሩ ኣለኹም ብምባል ርክብ ደዋ ቢልና እንተኢሎም እንተይ ኣለና። ስለዚ ሓሳብ ዘለዎ ስርዓት ብዘለዎ መንገዲ ይኹን ኢና ዝበልና ድማ ይብል ኣቶ ጌታቸው። ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ቅድሚ ሒደት መዓልታት ኣብ ዝሃቦ መግለፂ ብወገኖም ብመሰረት እቲ ሓዱሽ ኣዋጅ ንክምዝገብ ናብ ቦርድ ምርጫ ደብዳበ ከም ዘእተወን ኣብ ውሽጢ 15 መዓልቲ መልሲ ክወሃቦ ይፅበ ከም ዘሎን ተዛሪቡ ነይሮም። ይኹን እምበር ኣብ ውሽጢ 2 ሰሙን ፍቓድ እንተዘይተዋሂብዎም ጉባኤኦም ከም ዘካይዱን ፍቓድ ኣይሃብኩምናን ዝብል መልሲ ከም ዘቕርቡን ገሊጹ ነይሩኦም።